ኣስማት ፍረታት ቱፋሕ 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 አቮካዶ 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 ባናና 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 ወይኒ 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 لمين لا مي م لمين ማንጎስ ማንጉስ ማንጎስ አራንሺ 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 አናናስ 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 ፓፓዮ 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 ዘይቱን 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 فراولة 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 برجق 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 እዚ እንታይ ይበሃል? ቱፋሕ እዚ እንታይ ይበሃል? አቮካዶ እዚ እንታይ ይበሃል? ባናና እዚ እንታይ ይበሃል? ወይኒ እዚ እንታይ ይበሃል? لمين እዚ እንታይ ይበሃል? ማንጎስ እዚ እንታይ ይበሃል? አራንሺ እዚ እንታይ ይበሃል? አናናስ እዚ እንታይ ይበሃል? ፓፓዮ እዚ እንታይ ይበሃል? ዘይቱን እዚ እንታይ ይበሃል? فراولة እዚ እንታይ ይበሃል? برجق